سلام كراتنا شانالي تخطاتلتي ازي عداقا مقاليو عداقا مقالا كل جزي كاب سوني كساب عربي حدش نقرنا بلا نقروح لكم يركب سلازي لو معانتي سوني خمقوان متأم دما اب عداقا حدش نقر لفتر لو معاتيو كل نبرتات واغازك ايرو لو معات سلالخونا لو معانتي نو مخنات بمقبار ناي قرقرو سيمينتو تندينو حشوا تطر اناون بلوكيت واغاتات غير حزلكم متينيخو 5 لمدسك عمودات رايو لايك شير سبسكرايب ناغورخون ذات كالكم دغافكم ارؤيني اسكع موداتا ون رايو سلازي بوزح واقعون سيرين فوتي قطتا نا غداينا نحلف خزي كنقصل تلنا دما بمجمريا نرخو نا سيمينتو واغايو سيمينتو خندينيو تيلكم ني نعلت حمشتا انا دما 1 متر بعي ليبل واغا حزلكم متينيخو سلازي نعلت حمشه ور حمشه 2017 عام تمر زلواغو 1 متر بعي وعلنيو سلازي سيمينتو اويل شكركرلو لواغو 10 قرش قنا شري تمولش دما 10 قرشي وسخيري سلازي خزو نبلكم ነገር ተሃልዩ خازلا توري لكم كتغزو انيكم بوزح سوات غزيوم نحابو يوم ركو እዚ ድማ بጣعمي عاوي صገሚዮ ኣብ ዕዳጋ እዚ ልፍጠር ተኮይኑ بጣعمي بوزح ሰብ ናብ ምግዛእ ለኣትፍ ተኮይኑና ኣብ ዕዳጋ ምቅያር ክፍጠር ስለخل بوزح ሰብ ለሓብሎ توري لكم ክትሸወድኩም خازلا غزيكم ናብ መስራሕ ክኾን ይኽእል ወይ ድማ ስኹምላ ዝመኽረት ዝተቀበልኩም توري لكم ናተግባር ተኣትዩ ደስ ይብለኒ ንዓይ ምርካብ ትደልዩ ከም ሰለምደ እስልከይ ኣብ ኮሜንት ነይኩም دويلكم بواتساب تليجرام كترخون تخليهم لذي سيمينتو 1 متر وعي لبل صبصا واغا حسخم ناب تكبار سو وي دما غزون اسرحون خالي دما نريو نا تندينو واغايو تندينو لما انتي نا تركيا خونا نري نا وشت عد خوينو اواشينا نري سلازي بوزح سوات بوشت مسمر بيزاخا نا وشت عدي تندينو امصلنا سلولخمني نا وشت عد تندينو خندي خمللو نرا لما انتي سلازي بلولخم مسرت كاب شمونتا كساو 16 للو خندي خمللو نرا تركي تدليو ام ناغا بروغرامي كاورولكم يا نا تركي تدليو سوات تاليهم ناغا تمنيسه كاورولكم يا لو معنتي وشت عد خوينو اواشينا نري اواش خندي نتلخمني كبعال شمونتا كساو 16 للو بعال شمونتا 700 እና تشطيركم بعال شمونتا 700 بعال 10 دما 1,100 بعال 10 خلته دما 1,530 1,530 بعال 10 خلته بعال 14 دما 2,100 بعال 14 2,100 بعال 16 دما 2,700 دي مسلنا وشت عد زلو واغو امناي ترك لله ناغا تميسك مصكم يبروغرام يحيزا سلازي وشت عد تدلي سوات طياقيكم ملس خم نرخبه تسفا يقبر سلازي نعلت حموشه ور حموشه 2017 عام تمرت سوني معالتي زلو واغانا وشت عدي ازي مسل ناتيندينو مالتيو قاطينا دما نريو ناي قرقورو دما خندينيو لبل بزرزر مرأي نقصر قرقورو دما نرأت لنا قرقورو باواشنا لموعنتي بوزح اب عداغا لولو لموعنتي نا اواش رينيرا اب موزحتي بوتا للو بوزح ناي حرماز اركيل بال خالوتون داشن لنيريو غنا لموعنتي ببزح كغني لخالخو اواشيو خاز دما اوش لقونجو لخونه قرقورويو تغزلو لكم ساعات اواشو انت تغزو خم مارصي قونجويو سلازي اب بوزح بوتا للو خزي اوش لخونه نا اواش مرأي نقصل بسلسي فرقاينا بربعتي فرقاي خندي خمللو نرأت لنا دما بسلسي فرقاي اواش 740 كسو 750 يالو كاو 740 جميرو نعسات ارشقناش غيرهم سكع 750 الله يلو العداغا رينيخو بربعتي فرقاي دما 1,200 اواش بربعتي فرقاي انيكم مالتيو سلازي ازوا غازي اموزحتي دكانات تمسسالي للواغو مالت حدا 10 ارشقناش تركب تخليها او حدا دكان او خالي له وسيخو 10 ارشوي وسخ كترخو تخليهم سلازي تمسسالي واغا سلخونه بزي ام مسرت غيرهم نا قرقرو واغا وسدو نعي مركاب تدليو هم تلمده بيم واتساب تليجرام انا غورني سلكي او كومنت مجمرا ليكم قصيلون لحلفوكم نا بولكيت واغايو بولكيت بعد 15 10 خندي خمللو مرأي نقصل سلازي غزانا نمسرح كاوسنت البال نغرات حدا وشت الخونون بلوكيتيون او زخ ساعات سوات نبوزح ነገር يتقموا اليوم نركو السدما بعد 15 10 البال بلوكيت نيو ازي التقمط انا على سايزيو سلازي بعد 15 حدا فرخ خندي نتلخم ناب كتاب مقله بعد 15 30 خلته قرشي 30 خلته قرشي بعد 10 دما 33 قرشي ازي مسل نعلت 5 ورحي 5 2017 عام تمرت زلو واغو ازي مسل ازي مالت غنا كلكم تلخو زواغا بلاي مصعن موردي ترانسبورت مصعن موردي لحوسه زلو واغو ازي مسل اب كتاب مقلت هونكم ترانسبورت ب 4 قرش حساب انيكم بس مصعن مورد مالتيو
ኣብ ካልኦት ከተማታት ትግራይ ተኾንኩም ግና ንባዕልኩም ፍሉይ ዝኾነ ዋጋ ስለ ዝወፀልኩም ምስቲ ትደልይዎ በዝሒ ብሎኬት ተደሚሩ ዝወፅእ ዋጋ ስለ ዝኾነ ኣናጉርኒ ውሽጢ መስመር ንዓኻትኩም ዝኾን ዋጋ ክነግረኩም እያ ኣብ ከተማ መቐለ ኮንኩም ግና ኣብ ዝተፈላለዩ ሰፈራት ኮንኩም ትጥይቁ ተሃልይኩም ግና ብ4 ቅርሺ ሒሳብ ትራንስፖርት ከም ዘለኩም ትፈልጡ ነይኩም ማለት እዩ ስለዚ ንብሎኬት ዘሎ ዋግኡ ንሎማዓንቲ እዚ ይመስል ብዚ መሰረት እውን ናይ ብሎኬት ዋጋ ውሰዱ ብጥንካሩ ምንም ከይተጠራጠሩ ብጣዕሚ ማይል ፀገበ ኣብ ቆንጆ ዝበሃል ቦታ ንስራሕ ዘሎ እዩ ከም ትሪእዎ ኣለኹም ብጣዕሚ ብዙሕ ዝኾነ ብሎኬት ንስራሕሉ ብዙሕ ነገር እውን ተሰሪሑ ናብ ዝተፈላለዩ ቦታታት ዝወፅሕሉ መስራሕ ቦታ ስለዝኾነ ከምዚ ዓይነት ሰባት ትደልዩ ትኾንኩም ኣናጉርኒ ቆንጆ ዝኾነ ስራሕ ዝሰርሕ ትደልዩ ትኾንኩም ኣብ ምንም ነገር ባዕለይ ከጋንየኩም ይኽእል እያ ቆንጆ ዝበሃል መሪፀ ለዘጋጀኹም ሰባት እኒው ምስኦም ክትስርሑ ወይ ክትእዝዙ ትኽእሉ ኢኹም ማለት እዩ ስለዚ ንዓይ ምንጋር ትኽእሉ ኢኹም ትደልይዎ ነገር ተሃልዩ ማለት እዩ ስለዚ ድሕሪ ብሎኬት ፂና ንሪኦ ናይ ሓሸዋን ፀፀርን ዘለዎ ዋግኡ እዩ ብዙሕ ሰባት ብጣዕሚ ሓሸዋና ፀፀር ዘለዎ ዋግኡ ብጣዕሚ ኣደንጊፅኩም እዩ ብቐዳማይ 37,000 ልብል ናይ ሓሸዋ ዋጋ ምስ ሰማዕኹም ብጣዕሚ ብዙሕ ሰባት ኢኹም ተደኒቕኹም ብዙ ዋጋ እሱ እውን ክመፅእ ዝኸኣለ እንድዒ ክርዳእኒ ካለይ ኣብ ሰሙን 2 ሰሙን ዘይመልአ 38,000 ምዃኑ ብጣዕሚ ለገርም ዋጋ እዩ እዚ ግና ሎማዓንቲ ለውጢ ገይሩ ብቆንጆ ዝበሃል ዋጋ ተመሊሱ መፅንዮ ኣብ ፀፀር እዩ ንእሽተይ ዋጋ ወሰኽ ገይሩ እኒኦ እምበይ ኣብ ሓሸዋ ቆንጆ ዝበሃል ዋጋ እዩ ሎማዓንቲ እኒኦ ማለት ስለዚ ሓሸዋ ሎማዓንቲ ክንደይ ነቲ ኢልኹምኒ ብጣዕሚ ሓሪፍ ዝኾነ ዋጋ 3,000 ቀኒሱ ካብ ብቐዳማይ 34,000 እኒኦ ማለት እዩ ከዚ እውን ቅንስ ለግልግቦ ዋጋ እዩ እኒኦ ዝክለኩም ተለኹ 38,000 ምስ ምንዋሩ ብማለይ እምበይ ገና 32,000 29,000 ዝነበረሉ ዋጋ እዩ ነይሩ ኣብዘን 2 ሰሙን 3 ሰሙን ግና ብጣዕሚ ወሰኽ ብምርኣይ 38,37 ይውፅሕ ነይሩ እዚ ግና ክብለኩም ተለኹ ገና ክቅንስ ይኽእል እዩ ዝፍለጥ ነገር የለይ ዝተተሓዞ ነገር የለይ ናይዚ ምክንያት ግን ክብለኩም ንኽእል ነገር ተሃልዩ ብዙሕ ሰባት ከዚ ሲሚንቶ ስለዝቆነሰ ብጣዕሚ ናብ ምስራሕ ይኣቱ እኒኦ ኩሉ ሰብ ገዙ ኣብ ምስትኻድና ምስራሕ እዩ ዝርከብ ስለዚ ናዩ ነገራት ተፅዕኖ ይኽእል እዩ ዝዋጋ ዝመፅ እኒኦ ስለዚ ኣብ ቀፀልቲ መዓልትታት እውን ዝፍጠር ነገር ተሃልዩ እናተኸታተልኩ ክቐርበልኩም እየ ማለት እዩ ስለዚ ናይ ሓሸዋ ዋጋ ሎማዓንቲ 34,000 እኒኢኩም ንሲኖትራክ ማለት እዩ ቆንጆ ዝበሃል ሓሸዋ እዩ ናተንቤን ቀይሕ ሓሸዋ ከም ትሪእዎ ኣለኹም ኣብቲ ቪድዮ ዝተመረፀ ሓሸዋ እዩ እቲ ደልይዎ ሰባት ተሃልይኹም ኣናጉርኒ ንዓየ ከረኸብኩም ይኽእል እየ ማለት እዩ ስለዚ ናይ ሓሸዋ ዋጋ በዚኣ መሰረት ውሰዱ ቀፂና ድማ ንሪኦ ናይ ፀፀር ዋጋ እዩ ፀፀር እውን ንመህደም ልኹን ቆንጆ ፀፀር ኣብዚ ሰዓት ክንደይ እኒኦ ዋግኡ ትኢልኹምኒ 31,000 እኒኦ ማለት እዩ ብቐዳማይ 27,000 ነይሩ ሎሚ እውን 31,000 መፂኡ እኒኦ ማለት እዩ እዚ ግና ናይ ሓሸዋና ፀፀር ደስ ዝብሉ ነገሩ ኣብ ሓደ መዓልቲ ብጣዕሚ ወሲኹ ተመሊሱ እውን ብጣዕሚ ቆንጆ ዝኾነ ኣቀናንሳ ይልቕንስ ብዙ ዋጋታት እዚ ከይትደናግፁ ኣብ ቀፀልቲ መዓልትታት እውን ዘሎ ናቐነሰ ክኸድ ስለዝኽእል ምንም ለጨናንቕ ነገር የብልኹም ዝሓሸ ዋጋ እውን ኣሌሸ ከራኸብኩም ስለዝኽእል ችግር የብሉ ኣናጉርኒ ውሽጢ መስመር ዝሓሸ ዋጋ እውን ከደይኩም ይኽእል እየ ስለዚ ናይ ፀፀር ዋጋ ግና ንሎማዓንቲ ዘሎ ዋግኡ 31,000 ኣሎ ማለት እዩ ፀፀር ክልተ ዓይነት ፀፀር ከም ዘሎ ትፈልጡ ነይኩም ፃዕዳ ፀፀርና እቲ ፅልም ለለ ፀፀር ብዙሕ ሰብ እቲ ፅልም ለለ ፀፀር ከም ትሪእዎ ኣለኹም ኣብቲ ቪድዮ ፀሊም ፀፀር ይልመርፅ መብዛሕትኡ ሰብ እቲ ሱ እዩ ቆንጆ ዝበሃል ፀፀር ማለት እዩ እቲ ፃዕዳ ብዙሕ ሰብ ኣይመርፆይ ቆንጆ ይኾነ ይልበሃል ስለዚ ዝፀልም ለለ ፀፀር እዚ ኣብ መብዛሕትኡ ስለለይርከብ ክትገዝኡ ትደልዩ ሰባት ጠይቁኒ ክጋዝአኩም ይኽእል እየ ስለዚ ንሎማዓንቲ ዝነበረኒ ፕሮግራም ናይ ቆርቆሮ ሲሚንቶ ቴንዲኖ ሓሸዋ ፀፀር እና እውን ብሎኬት ዘሎ ዋጋታት ሎማዓንቲ እዚ ይመስል ኣብ ናጋ እውን ብናይ ቀለም ናይ ገዛን ናይ ማዕፀ ውሽጢ ጣውላን ክንደይ ከም ዘሎ ጠቕሊለ ሒዘ ክመፅእ እያ ከም ዝተለመደ ግና ዛፈቕርኹም ላይክ ሼር ሰብስክራይብ ናገርኹም ድጋፍኹም እናፈቕርኹም ኣርዩኒ ሓሳብ ኣስተያየት ሃሊኩም ብጣዕሚ ልደልዩ ነገር ስለዝኾነ ኣብ ኮሜንት ተፅሕፉለይ ብጣዕሚ ደስ ይብለኒ ግድን ክስተኻኸል እኒአዎ ትብልዎ ነገር ተሃልዩ ኣነ ንዓኻትኩም ተኣዛዘ ስለዝኾንኩ ተመሊሰ መፂ ኣስተኻኺለ ማንኛውም ነገር ከብሎ ስለዝኽእል ማለት እዩ ስለዚ ብኣ መሰረት ገይርኩም ለለኩም ሓሳብ ኣስተያየት ፀሓፉለይ ክትጥይቁኒ ወይ ድማ ለይተረድአኩም ነገር ተሃልዩ ገር ዝበለኩም ወይ ድማ ኣብ ቢዝነስ ዓለም ክትጅምሩ ትደልዩኹም ወይ ድማ መሬት ምግዛእ ምሻጥ ትደልዩ ምንም ነገር ጥያቄታት ተሃልይኩም ለለ ብውሽጢ መስመር ብኢሞ ዋትሳፕ ቴሌግራም ስልከይ ኣብ ኮሜንት መጀመርያ ከቕምጠልኩም እየ ብኣ መሰረት ጠይቁኒ ኣማኽሩኒ ኣነ ለሓሸ ነገር ንዓኻትኩም ናብ ምቕራብ ግዴታ ይወስለለኒ ከራኸብኩም ወይ ድማ ክጋኒኩም ይኽእል እያ ከማኽረኩም ይኽእል እየ ስለዚ ንሎማዓንቲ ዝነበረኒ ንዕለት 5 ወርሒ 5 2017 ዓ.ም ዝነበረኒ ፕሮግራም እዚ ይመስል እስካዕ መወዳእታ እውን ስለዝረኣኹሞ ይቐሊለይ ናበልኩ ሰላም ንዓኻትኩም ይኹን ቻው